ሰላም ሰላም፣ ከመይ ኣለኹም? ደሓን ዶ ኣለኹም? ሎማዓንቲ ክዛረበላ ዝደለኹ ኣርእስቲ ብዛዕባ ኣባይ ብመንጽር ረብሓና እያ ትብል። ኣባይ ከም ዝፍለጥ ካብ ዝጅምር ብዙሕ ዓመታት ኣቑጺሩ፣ ሕጂ ልዕሊ 70 ፐርሰንት ህንጸቱ ተሰሪሑ ዘሎ ዓብዪ ግድብ ናይ ኢትዮጵያ እዩ። ብዙሕ ተጻብኦታት ሰጊሩ ኣብ ልዕሊ 70 ሚእትን ፐርሰንት ዝበጽሐ ሩባ ኣባይ ሕጂ ከቢድ ከቢድ ዝኾነ ተጻብኦ የጋጥሞ ኣሎ። ካብቶም ተጻብኦታት ሓደ ፋይናንሳዊ ተጻብኦ፣ ካልኣይ ድማ ፖለቲካዊ ተጻብኦታት ኣለዉ። ሕጂ ኣነ ብዛዕባ ኣባይ ምግዳቡን ዘይምግዳቡን ኣገዲስና ኣይኮነን ዝዛረብ ዘለኹ። እቲ ዘገደሰኒ ንሕና ተጋሩ ልዕሊ ኩሉ ሓለቕቲ ኣባይ ክንከውን ኣይግባእን ክንመስል እውን የብልናን። ብዙሓት ተጋሩ ንፖለቲካዊ ከስቢ ድዩ ዋላ ናይ ብሓቂ ሃገራውነት ወይ ካብ ኣባይ ዝርብሕዎ ረብሓ ተረዲእዎም ድዩ ብዛዕባ ኣባይ ክጉስጉሱ ይረኣዩ። ጠቕላይ ሚኒስትር ኣብይ ንኣባይ ንግብፂ ከም ዘረከባ፣ ኣብ ልዕሊ ትሕቲ ባዕዳውያን ከም ዝወደቐ፣ ኣባይ ሃገር ልኡላውነት ኣይድፈር ምህላዉ፣ ብዙሓት ኣገደስቲ ዘይኮኑ ነገራት። እዚ ኣካይዳ እዚ የድልየና ድዩ ኣየድልየናን? ኣነ ግን ዘድልየና ኣይመስለንን። ምኽንያቱ ንሕና ኒውትራል እንተኾይኑ ኒውትራል፣ ዘይኮይኑ ከዓ እቲ ንህዝቢ ጥቕሚ ንኽብሪ መቃለሲ መንገዲ ኢና ክንጥቀመሉ ዝግበኣና። ንሕና ተጋሩ ልዕሊ እቲ ሕጂ ዘሎ መንግስቲ ሓለቕቲ ኣባይ ወይ ድማ ሓለቕቲ ሃገር ክንከውን እንተዘይኮይንና ወይ ድማ እንተኾይንና፣ ናይ ወጻኢ ኣብ ልዕሌና ዘለዎም ኣረኣእያ ክኸፍእ እዩ። ትኹረቶም ድማ ኣብቲ ሕጂ ዘሎ መንግስቲ ዘይኮነስ ኣባና እዮም ክገብሩ። ስለዚ እቲ ሕጂ ዘሎ መንግስቲ ድማ ልዕልና ይረክብ ኣሎ ወይ ድማ ሚዛን ይወስድ ኣሎ ማለት እዩ። ስለዚ ንዓና ድማ ከቢድ ሃስያ እዩ ዝኸውን። ስለዚ ካብ ምንታይ ተበጊስና ኢና ልዕሊ ኩሉ ተሓለቕቲ ኣባይ ክንከውን ዝመረጽና? ኣይርድኣንን፣ ጌጋ እየ ኣነ ዝብል። ምኽንያቱ ብዙሕ ተጻብኦታት ከጋጥመና እዩ። ቀዳማይ ካብቲ ኣብ ስልጣን ዘሎ መንግስቲ፣ ካልኣይ ድማ ካብቶም ናይ ደገ መግለጺ ዘለዎም ሓይልታት፣ በዓል ግብጺ፣ በዓል ኣሜሪካ ኣንጻር ኣባይ ደው ኢሎም ማለት መንግስቲ ኢትዮጵያ ብብዙሕ መንገድታት ኣንጻሮም ይኸውን ኣሎ ማለት እዩ። እንተ መንግስቲ ኢትዮጵያ ዶ ስቕ ኢሉ ኣባይ እንተኾይንና ወይ ድማ እንተመሲልና፣ ኣብ ልዕሊ መንግስቲ ዘይኮነስ ኣብ ልዕሊ ህዝቢ ትግራይ ድማ ወፍርታቶም ክጅምሩ። በዚ ድማ ንሕና ከሰርቲ ንኸውን ኣለና። ከምዚ ዓይነት ክልቲኡ ብውድብ ህወሓት እዩ ዝዝውተር። ከም ዝመስለኒ ንህዝብታትን ብሄራትን ኢትዮጵያ ኣነ ከምዚ ገብረልኩም ነይረ፣ ኣባይ የገድበልኩም ነይረ፣ ኣብ ጽቡቕ ደረጃ ኣብጺሐዮ ነይረ። እቲ ሕጂ ዘሎ መንግስቲ ግን ኣንጻር ረብሓ ሃገርን ህዝብን ደው ኢሉ ኣሎ። ኣነ ዝጀመርኩዎ ኣባይ ስርሑ ተቋሪጹ። ስለዚ ኣነ እየ ዝሕሸኩም ካብ ኢትዮጵያ ዝብል መልእኽቲ ንምትሕልላፍ ይመስለኒ። ግን ድማ ብሄረሰባት ኢትዮጵያ ዘይኮኑ ቀንዲ ስግኣትና ክኾኑ ዝኽእሉ እቶም ናይ ደገ ሓይልታት እዮም። ምኽንያቱ ብሄረሰባት ኢትዮጵያ እቲ ሕጂ ዘሎ መንግስቲ ጅሆ ሒዞም ክበሃል ብዝከኣል መንገዲ እዩ ዘሎ። ረብሓኦም ኣብዚ ሕጂ ህልው ኩነታት ኢትዮጵያ ብዛዕባ ኣባይ ጎስጒስካ ስልጣን ዝተሓዝ ኮይኑ ኣይስምዐንን። ምኽንያቱ ብሄረይ ብሄርካ፣ ዓሌተይ ዓሌትካ፣ እንዳይ እንዳኻ እዩ ዘሎ እምበር ብዛዕባ ስትራቴጂካዊ ረብሓ እዛ ሃገር ዘገድሶም ህዝብታት ዘለዎ ኮይኑ ኣይስምዐንን። እንታይ ሓለፋ ከም ዘይብልና፣ ከም ዘየገድሰና። እዚ ክብል ከለኹ ኣብ ክብርናን ልዕልናናን ወይ ድማ ህልውናና ኣንጻራዊ ዘሎ ሓደጋ ንምክልኻል ክንጥቀመሉ ተኽእሎታት ስለ ዘሎ ክንጥቀመሉ ይግባእ በሃላይ እየ። ኣብ እንገብሮ ቃልስታት ኣፍልጦን ሓገዝን ክንረክብ ንኽእል ኢና። ምኽንያቱ ድሌቶም ኣባይ ንምፍራስ፣ ኣባይ ስርሑ ደው ኣቢሉ ስትራቴጂካዊ ረብሓ ግብፂ ምርግጋፅ ስለ ዝኾነ፣ ንሕና ድማ እዚ ዕድል እዚ ክንጥቀመሉ እዩ ዝግባእ እምበር፣ ሃገራት ምዕራብ ደው ዘብል ዋላ ሓደ ምኽንያት ኣለና ኢለ ኣይኣምንን። ምኽንያቱ ንሕና ሓለፋ ተጠቀምቲ ወይ ድማ ተረባሕቲ ኣባይ ኩለን ሃገራት ምዕራብ ይኹን ኣሜሪካ ወላ ሱዳን እቲ ግብፂ ዘለዋ ፖለቲካዊ፣ ኢኮኖሚያዊ፣ ብፍላይ ድማ ጂኦግራፊያዊ ስትራቴጂካዊ ዝኾነ ኣቀማምጣኣን ኣዝዩ ልዑል ረብሓ ስለ ዘለዋ፣ እቲ ዘለዋ ጂኦፖለቲካዊ ኣቀማምጣ ክጥቀማሉ ስለ ዝደልያ፣ ክረብሓሉ ስለ ዝደልያን ኣብ ልዕሊኣ ብዙሕ ሓገዛት እንዳገበራ መፂአን። እዚ ድማ ድሕሪ ሕጂ እውን ዝቕይርኦ ኣይመስለንን እዩ። ኢትዮጵያ ዝኾነ ኣገዳሲ ጂኦግራፊያዊ ረብሓ ኣይብላን። ስለዚ ንኢትዮጵያ ዝሕግዛሉ ምኽንያት ኣይብለን። ኩለን ሃገራት ዓለም ኣብ ግብፂ ዘሎ ጂኦፖለቲካዊ ረብሓ እዩ ዘገድስ። ክተሃላለኻ እንተኾይነን እውን ንግብፂ ዝህብኦ ሓገዝን ደገፍን ብምዝያድ እምበር ንኢትዮጵያ ሓዝኩ ንግብፂ ሓዝኩ ዝብል ልኽ ኣይኣትዋን እዩ። ስለዚ ንሕና ተስፋ ኣብ ዘይንጥቀመሉ ጉዳይ ክንከውን ኣይግባእን። ክንከውን ዘኽእለና ምኽንያት እውን የለን። ስለዚ ብዛዕባ ኣባይ እንገብሮ ጎስጓሳት ደው እንተነብል ወይ ድማ ሚዛን እንተነትሕዞ ይብል ኣነ። ንሕና ኣብ ውሽጢ ኢትዮጵያ ካብ 7 ወይ 8 ሚእታዊት ዘይንበልፅ ስለ ዝኾንና ኣብ ኣባይ እውን ካብኡ ንላዕሊ ንረብሖ ረብሓ ኣይህሉን። ካብ ኣባይ እንረብሖ ረብሓ ንላዕሊ ኣብ ውሽጢ ትግራይ ኣዝዩ ብዙሕ ዝኾነ ፍልፍል ሓይሊ ጸዓት ስለ ዘሎ ኣብኡ ኣተኪርና ክንሰርሕ እዩ ዝሓይሽ። ስለዚ ኣባይ ኣባይ እንዳበልና ግዜና ጉልበትናን ሃብትናን እነጥፍኣሉ ምኽንያት ክህሉ ኣይኽእልን። እንተ ክህሉ ኮይኑ እውን ማዕረ ምስቲ ኣብ ውሽጢ ሃገር ዘለዉ ብሄራትን ብሄረሰባትን ወይ ድማ ህዝቢ ኢትዮጵያ መንግስቲ ኢትዮጵያ እዩ ክኸውን ዘለዎ። ካብኡ ወፃኢ እንገብሮ ንኺሳራ ጥራሕ እዩ ዝኸውን። እቲ እንኸስረሉ ምኽንያት ድማ ጸላኢ ከነብዝሕ የብልናን ብሓጺሩ። እዚ ንናጽነት ኢና ክንቃለስ ዝግባእ። ናጽነት ከመይ ይመጽእ? ምስ መን እንተሰሪሕካ? በየናይ መንገዲ? ኢልና ክንሓስብ ይግባእ። ናጽነት እናምጽኣሉ መንገዲ ጥራሕ ምንዳይ እዩ ዘዋጽኣና። ሰላም።